سلام كم يتوعلوك برات تحتاتلتي فنو اير تي في نلومي سوني سلسة لكاتيز تدالو زينا مسانادو حيزنا لكم قريبنا لنا نمكتتا لكم بخبر زعدم بيتروس منكسي بقاندر نتبتاتو دمان فيلم منستر زينا بزعبا بأمريكا زوات اقادا مقشاتات مقلت وطيو منستر عيون محبراو دحنات نمرقات وهود أسرار حكي للزخاخرة أبزواقاش باركات تكاملت عساتات عماي نمتتاوي سرح اللو منقستو سومال وراران بطان مكلاس وطوطنا إيوان حرقا دنقاقا ويجون سرايت منقستو سوريا بزكاير دبداب عبالات سرايت تركي تقاتيلهم بريزيدنت العراق حدش قدماي منستر مزيزون منستر زينا بزعبات من محدار أمريكا بعرب 31 طري كلتشن عسران زوجو وسان اقدا مقشاتات مالي كلتلكاتيت غازيت أو مقلتي أو تقلو ملو تحستو يسعب غازيت أو مقلتي بزعبا بأمريكا زوجو اقدا مقشاتات من محدار أمريكا بسلاسان حدن طري كلتشن عسران زوجو مقلتي نيرترا أبكالاي مدب نايتن نقلي زيغاتاتن أب حبرات منغستات أمريكا كنبرو زفقد فيزا مهابستون زفلن هاقرات غيرو أسفير والو منغستي إرترا أب زحلفة 10 عامتات قلا هاقرات نسوتر مغنياتات هزبي إرترا نمبراس مقوحقواح كختلو نزصنحا مهاب كسبتاوي عقبان كالق زنبوع سقومتاتن بقصالي قاومة صنحيو أنصارتهم تماساسالي بوليستات استخدتلو زحالفو من محضرات أمريكاون أب كلتشحن 4 كلتشحن 9 حقاوي أبيتوتا أقريبيو أزنا حجي مقلس انبار كابز قمتات زيز نقل أي مسلن ولاكوا بتكنيكا ورقحيتات مخنين تمسله بزي زخون السبب نيرترا بفولي النصاصيرو ألوتاو ملختن محلاف زعلم أيو سلازخونه منغستي إرترا أزو سانزي انبزاكم زرممو يقلز مغنياتو نتي من محضار أمريكا نزحالفه قيقاتات نمئرام زغتل زلوني هانا تسندو اووش بوليسيو سلاز صارر منستر زينا أسمرا كلتا لكاتيت كلتا شحن عسران محاس محبراو دحنتن وحسنتن زيغاتات كاب قدامنتات منغستي إرتراي سلازخونه دما اب استفلالي كابيتات هاغرنا نزعلم نطفتات كسلاسل صنيحيو منستر عيون محبراو دحنتن اتي ابزواغاش باركا بكابابيو زتكبر مدبات وهدت كهلو ازخاخيرالا وكيل ايرينا اكال مبراتو نزدالو زيناو صبصب فرتنا عندهم كتقربايا منستر عيون محبراو دحنتن ويزرولو القبراب اب كل كبابيتات زوباغاش باركا زلو قدايات محبراو صقامات رؤسهم كيلوم كاب تصباينت مخغلاغلو زغبر نطفتات كوهادن كمالالان كم زغبا ب29 طري ابارونتو ابست خايدر كب غليصام اب كل كبابيتات هاجرنا استمالا محبراو دحنتن وحسنتن نمرغغاص بوقتي بيسرح كم زلو زتقصت منستر لول ات بستفالالي اكالات زغبر صقامات ناي محغاز مدبات ادمعنت كهلوم انتي كوهاد صويعام أبتا أمي أبلتشن 19 أب كل النص زباطات غاش باركاز تسلاسل مدبات مرققات محبرا وحسنتن دحنتن محيال شغلتن مرققات حق عيون استمزقبا قسقاسن زملكت تبطبات قريبوم بمسرة تبطبات أستاد 34 مليون نقفا دبس نستراسو وعد خفلن كالو أو تعي كابز نور زيغاتات استلعك أستاد 2 مليون نقفا دما نزملكتن سدراسو وعد توهيبوم بزي كازي نتقومات وغنات بعينت مدياس ناوت تمرتن صقمات تمهارو معدل سلطناتات موداب داغمو ودابه كومسروتو تحدثو سنكلانن ارغاويانن زتقالن مدبات اب كل كبابيتات تزوا كمتعمبريهم
ዳይሬክተር ጨንፈር ሚኒስትር ዕዮን ማሕበራዊ ድሕነትን ኣብ ዞባ ጋሽ ባርካ አቶ እዮብ ኪዳነ ንምደባት 2020 ብዝምልከት ኣብ ዝሃቦ መብርሂ ብዘይካቶም ማሕበራዊ ድሕነት ጽጉማት ወገናት ንምሓስ ብስሩዕ ዝካየዱ ዕማማት ኣብ ምርጋጽ መሰላት ቆልዑ ምውጋድ ጎዳእቲ ልምድታትን መርዓ ትሕቲ ዕድመን ዘተኮሩ ሰፋሕቲ መደባት ከም ዝትግበሩ አብሪሁም ኣብ መወዳእታ ኣብ ማሕደር ዞባ ጋሽ ባርካ አቶ አብርሃ ገርዛ ምምሕዳር ዞባ ምስ ኩሎም አካላቱ ጽጉማት ዜጋታት ርእሶም ኪሎም ካብ ተጸባይነት ንኽገላገሉ ምእንቲ ብፍላይ ኣብ ሕርሻ ዝተጸንዐ ሓገዛትን ሓለፋታትን ክግበር ምዃኑ ኣረጋጊጹም ኣብ ምምሕዳር ከባቢ ዓዲ ንፋስ ንዞባ ኣኽርያ ሓዳስ መደበር ጥዕና ብክልተ ለካቲት ተመሪቓ ንኣገልግሎት ድሉት ኮይና ኣብቲ ናይ ምጅማር ኣገልግሎት ስነ ስርዓት ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊት ሰሜናዊ ምዕራብ ኣስመራ ሲስተር ህይወት ገብረ ኪዳን መኽፋት መደበር ጥዕና ዓዲ ንፋስ ኣካል ናይቲ ዜጋታት ኣብ ውሽጢ 5 ኪሎ ሜትር ኣገልግሎት ጥዕና ክረኽቡ ክካየድ ዝጸንሐ ጻዕሪ ምዃኑ ገሊጻ እዛ ብሸውዓተ ክፍልታት ዝቖመትን መሰረታዊ ናውቲ መድሃኒትን ዓቕሚ ሰብን ዓጢቓ ተበጊሳ ዘላን መደበር ጥዕና ኣገልግሎታት ክትትል ጥንስን ሕርስን መደባት ክታበትን ዕብየት ህፃናትን ጥዕና ፍርያምነት ስድራ ቤታት ኣገልግሎት ሕክምና ትሕትን ልዕልን 5 ዓመት ወለንታዊ ምርመራ ደም ዕደላ መድሃኒትን ካልእን ከም ትህብ ኣብቲ ኣጋጣሚ ተገሊጹ እታ መደበር ጥዕና ነቲ ኣገልግሎት ጥዕና ንምርካብ ርሑቕ ዝጓዓዝ ዝነበረ ህዝቢ መስተርሆት ከም ዝፈጠረት ዝሓበረት ኣመሓዳሪት ንዞባ ኣኽርያ ወይዘሮ ሊያ በረኸት ኣብ ህዝቢ ብግቡእ ክጥቀመላን ግቡእ ክንክን ክገብረላን ተላብያ ኤሪና ዝተወከሰቶም ነበርቲ ምምሕዳር ከባቢ ዓዲ ንፋስ መኽፋታ መደበር ንዝጸንሖም ሃልኪ ዝፈትሕ ምዃኑ ብምጥቃስ ብፍላይ ነፍሰ ጾራትን ህፃናትን በቐረባ ኣገልግሎት ክረኽቡ እትገብሩ ኣስተዋጽኦ ልዑል ምዃኑ ሓቢሮም ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ብወገኑ ንኣገዳስነት መኽፋታ መደበር ኣብ ምሕላው ጥዕና ሕብረተሰብ ብምጥቃስ እትህቡ ኣገልግሎታት ንምምዕባል ኣድላይ ደገፍ ክግበረላ ተላብዩ ኣብ ዞባ ሰሜናዊ ምዕራብ ኣስመራ ምዛ ሕጂ ተኸፊታ ዘላ መደበር ጥዕና ሓዊስካ 5 ትካላት ጥዕና ኣለዋ ኣብ ከባቢ ዲጋታት ዝነብሩ ዜጋታት ተጠቀምቲ ኣብ ጥዑም ማይ ዝፋርይ ዓሳታት ንክኾኑ ኣበርቲዒ ይሰርሕ ከም ዘሎ ጨንፈር ሃብቲ ባሕሪ ዞባ ጋሽ ባርካ ብ29 ጥሪ ኣብ ባሮንቱ ኣብ ዝተኻየደ ኣኼባ ገሊጹ ዋና ዳይሬክተር ክፍሊ ሕርሻን መሬትን ናይቲ ዞባ ኣቶ አቡበከር ዑስማን ኣብ ዝሃቦ መግለጺ ቀንዲ ዕላማ ጨንፈር ሃብቲ ባሕሪ ኣብቲ ዞባ ኣብ ዘለዋ ዓበይትን ንኣሽቱን ዲጋታት ንዝፋርይ ዓሳታት ህዝቢ ኣብ ማኣዱ ክጥቀመሎም ምትብባዕ ምዃኑ ብምሕባር ቆይመን ዘለዋ ማሕበራት ገፈፍቲ ዓሳ ንምሕያል ብወገን ሚኒስትሪ ሃብቲ ባሕርን ምምሕዳር ዞባን ዘድሊ ምትሕባር ይግበር ከም ዘሎ ብሪሁ ሓላፊ ጨንፈር ሃብቲ ባሕሪ አቶ መኮነን ግርማይ በወገኑ እቲ ጨንፈር ብዘካየዶ ዘሎ ጻዕሪ ኣብ 9 ዲጋታት ዝተፈላለዩ ዓይነታት ዓሳታት ፈርዮም ከም ዘለው ማሕበራት ገፈፍቲ ዓሳ ቆይመን ድማ ኣተባብዒ ስራሕቲ ዓማ ከም ዘለዋ ገሊጹ ኣብ ዲጋታት ፋንኮራውን ፋንኮ ጽሙእን ዝተዘርኡ ዓሳታት ጽቡቕ ዕብየት ከም ዘመዝገቡ ነበርቲ ናይቲ ከባቢ ድማ ንምግቢ ክጥቀሙሎም ጀሚሮም ምህላዎም ዝጠቐሰ አቶ መኮነን ነዚ ድርዕ ናይ ስልጠና መቕራብ መሳርሒታትን ልቓሕን መደባት ይትግበር ከም ዘሎ ኣነጺሩ ኣብ ከተማ ኣስመራ ንዞባ ፓራዲዞ ተደኪና እትርከብ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ኣብ ሃገራዊ መልቀቂ ፈተና 12 ክፍሊ ማለት ማትሪክ ናይ ዓመት 2018-19 ልዑል ነጥቢ ንዘምፁ ተምሃሮ ብክልተ ለካቲት ሸሊማ እቶም ንሽልማት ዝበቕዑ ተምሃሮ ካብ 3.2 ክሳብ ሙሉእ 4 ዘምፁ 5 ደቂ ኣንስትዮ ዝርከብዎም 19 እዮም ርእሰ መምህር ናይታ ቤት ትምህርቲ መምህር ሰመረ ገብረልኡል ኣብ ዘስምዖ ቃል ዕላማ ናይቲ ሽልማት ንጻዕሪ ተሸለምቲ ብምትብባዕን ኣፍልጦ ብምሃብን ኣብቶም ካልኦት ቅዱስ ቅኒ ንምፍጣር ምዃኑ ብምሕባር ተምሃሮ ብዘመዝገቦ ዓወት ከይተዛነዩ ጻዕሮም ኣሕኢሎም ኣብ ዝቕፅል ናይ ኮሌጅ ትምህርቶም ዕዉታት ክኾኑ ተላብዩ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ካልኣይ ደረጃ መምህር ዮሃንስ ሰሎሞን ብወገኑ እቲ ሽልማት ንሰለስተ ኣካላት ማለት ንተሸለምቲ ኣብ ቤት ትምህርቲ ዋርሳ ይከኣሎ ናይ 12 ክፍሊ ትምህርቶም ዝከታተሉ ዘለዉ ንተምሃሮ 11 ክፍልን ይቕሬታ ዝጠምር ምዃኑ ብምግላጽ ተሸለምቲ ንዝበረኸ ዓወት ክጽዕሩ ተላብዩ ቀዲመን እውን ኣብያተ ትምህርቲ ካልኣይ ደረጃ ባርካን ሰማዕታትን ተመሳሳሊ ሽልማት ከም ዝዓደላ ይዝከር ዝኸበርኩም ተኸታተልቲ ቀፂሉ ዝቐርብ ኣህጉራዊ ዜና እዩ ንምክትታልኩም ደጊምና ብኽብሪ ንዕድም ኣብ ሰፊሕ ክፋል ዞባ ምብራቕ ኣፍሪካ ተኸሲቱ ዘሎ ወራር ኣንበጣ ምድረ በዳ ኣብ ልዕሊ ውሕስነት መግቢ ሃገራት ዞባ ብቐሊል ዘይግመት ሓደጋ ፈጢሩ ከም ዘሎ ኣብ ዝግለጸሉ ዘሎ
መንግስቲ ሶማሌ ነቲ ወራር ንምቅላስ ዝካየድ ዘሎ ስራሓት ንምሕያል ኣብ መላእቲ ሃገር ህጹጽ ናይ እዋን ሓደጋ ድንጋጌ ኣዊጁ ሚኒስትር ሕርሻ ሶማል ኣብ ዘውፅኦ መግለጺ እቲ ተኸሲቱ ዘሎ ወራር ኣንበጣ ንምድረ በዳ ሰፊሕ ናይ ሕርሻ መሬት ኣባዲሙ ብምህላው ኣብ ልዕሊ እቲ ኣብ ተኣፋፊ ደረጃ ዝርከብ ውሕስነት መግብታ ሃገር ዝዓበየ ሓደጋ ኮይኑ ከም ዘሎ ተሓሳሲቡ እቲ ሚኒስትሪ ኣብ መግለጺኡ ወቅቲ ምእካብ ሕርሻዊ ምህርቲ ኣብ ወርሒ ሚያዝያ ቅድሚ ምጅማሩ ነቲ ኣንበጣ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕርታት ንምድንፋዕ እቲ ናይ ህጹጽ እዋን ሓደጋ ድንጋጌ ከም ተኣወጀ ረዲዩ ኣብ ሶማል ዘሎ ምንቅስቃስ ሽበራውያን ብሓፈሻ ናይ አልሸባብ ድማ ብፍላይ ነቲ ወራር አንበጣ ንምቅላስ ዝካየድ ጻዕሪ ዓንቃጽ ኮይኑ ምህላው ውድብ መግብን ሕርሻን ሕቡራት ሃገራት ይሕብር እቲ ወራር አንበጣ ኣብ ኢትዮጵያን ሶማልን ኣብ ዝሓለፈ 25 ዓመታት ኣብ ኬንያ ድማ ኣብ ዝሓለፈ 7 ዓመታት እቲ ዝኸፈ ምዃኑ ዝሕብሩ ጸብጻባት ሕቡራት ሃገራት ካብ ሃገር ናብ ሃገር እናሳገመ ብዙሑ እናደለበ ይመጽእ ከም ዘሎ የነጽሩ ኣብ ሰፊሕ ክፋል ዞባ ምብራቕ ኣፍሪካ ብዝተኸስተ ደርቅን ዘይወቕታዊ ዝናብ ዘስዕቦ ዕለቕለቕን ሰፊሕ ናይ ሕርሻ መሬት ባዲሙ ብምህላው እዚ ሓድሽ ወራር አንበጣ ተወሳኺ ስጋት ውሕስነት መግቢ ኮይኑ ከም ዘሎ ውድብ መግብን ሕርሻን ይሕብር ካብ ኢትዮጵያ ናብ ውሱን ከባቢታት ኤርትራ ዝኣተወ ዕስለታት አንበጣ ብዝተኻየደ ውህድን ቁልጥፍን ወፍሪ ጉድኣት ከይወረደ ኣብ ትሕቲ ቁፅፅር ከም ዝወዓለ ዝዝከር እዩ ኣብ ሰሜናዊ ምዕራብ ቡርኪና ፋሶ ዛጌት መንነቶም ዘይተነፀረ ዕጡቃት ኣብ ልዕሊ ህዝቢ ብዝኸፈትዎ ብተኽሲ ዝተሰነየ መጥቃዕቲ ብውሕዱ 20 በርጌስ ከም ተቐትሉን ሰመዝቲ ሃገር ብምጥቃስ ማዕከና ዜና ብክልተ ለካቲት ኣቃሊሐን እቲ መጥቃዕቲ ኣብ ሞተር ብሽክለታ ዝተወጥሑ ብዓሰርተታት ዝቑፀሩ ሽበራውያን ሰሜን ካብ ከተማ ዋጋዱጉ ኣብ ዝርከብ ከባቢ ከም ዝፈጸሙ ዝሓበሩቶም ሰመዚ ሓይሊ ቆስላት ብምህላዎም ቁፅሪ ግዳያት ክዛይድ ከም ዝኽእል ኣሚቶም ሰራዊት ቡርኪና ፋሶ ጸጥታን ሰላምን ናይቲ ከባቢ ንምውሓስ ናብቲ ከባቢ ከም ተዋፈረ ሚኒስትር ምክልኻል ሃገር ኣፍሊጡ ኣብ ዝሓለፈ ሰሙን ኣብቲ ከባቢ ኣብ ልዕሊ ዕሙር ዕዳጋ ብዝተፈጸመ ተመሳሳሊ መጥቃዕቲ ብውሕዱ 39 ሰባት ከም ተቐትሉ ዝሕብሩ ጸብጻባት እዚ ተረጋጋሚ መጥቃዕትታት ንተኣፋፍነት ከባቢ ዘነጽር ምዃኑ ይሕብሩ እዚ መጥቃዕትታት እዚ ኣንጻር ምንቅስቓስ ሽበራውያን ንዝቐሙ ምልሻታት ናይ ዕጥቅን ስንቅን ደገፍ ክግበር መንግስቲ ቡርኪና ፋሶ ድሕሪ ምውሳኑ ይስዕብ ብምህላው ኣብ ልዕሊ ህዝቢ ራዕድን ምፍጣር ዝዓለመ ምዃኑ እዮም ምስቲ ከባቢ ቅርበት ዘሎም ተንተንቲ ዝሕብሩ ብኻልእ ወገን ፈረንሳ 600 ተወሳኺቲ ወታደራት ናብ ማሊ ክትልእኽ ምዃና ሓቢራ እዚ ተወሳኺ ሰራዊት ንማሊ ኒጀርን ቡርኪና ፋሶን ኣብ ዘዳው ከባቢታት አንጻር ሽበራ ክቃለስ ምዃኑ ሚኒስትር ምክልኻል ፈረንሳ ኣፍሊጡ ኣሎ ይኹን እምበር እቲ ውጥን መዓዝ ተግባራዊ ከም ዝኸውን ዛጊት ኣይተነፀረን ዘሎ ፈረንሳ ኣብ ዞባ ምዕራብ ኣፍሪካ ብሓፈሻ ማሊ ድማ ብፍላይ አንጻር ሽበራ ከም ዝቃለሱ ዝጠቐሰቶም 4500 ወታደራት ኣዋፊራ ከም ዘላ ጸብጻባት ይሕብሩ ይኹን እምበር እቲ ካብ 2012 ዝተዋፈረ ሰራዊት ኣብ ምህዳእ ኩነታት ናይቲ ዞባ ዛጊት ዝጥቀስ ተራ ከም ዘይተፃወተ እዩ ዝግለጽ ሰራዊት መንግስቲ ሶርያ ከም ኣካል ናይቲ ዞባ ኢድሊብ ካብ ተቃዋምቲ ሓይልታት ነፃ ንምውፃእ ዘካየዶ ዘሎ መጥቃዕትታት ሎሚ 3 ለካቲት ወጋሕታ ኣብቲ ዞባ ብዘካየዶ ድብዳብ ከቢድ ብረት 4 ወታደራት ቱርኪ ከም ተቐትሉ ሚኒስትር ምክልኻል ቱርኪ ሓቢሩ በቲ ኣብ ሰሜናዊ ምዕራብ ዞባ ኢድሊብ ዝተኻየደ መጥቃዕቲ 9 ካልኦት ከም ዝቆሰሉ እቲ ሚኒስትሪ ኣፍሊጡ ኣሎ መንግስቲ ሶርያ ብዛዕባ እቲ ደብዳብ ከቢድ ብረት ኣብ ዘውፅኦ መግለጺ እቲ ደብዳብ ኮነ ኢልካ ንሰራዊት ቱርኪ ዕላማ ዝገበረ ከም ዘይነበረ እኳ እንተሓበረ ኣብቲ ዞባ ኢድሊብ ንዝንቀሳቐሱ ሽበራውያን ሓይልታት ክሳብ ዘይተደምሰሱ ግን ተመሳሳሊ ደብዳብን መጥቃዕትታትን ክቕፅል ምዃኑ ገሊጹ ዘሎ ሰራዊት ቱርኪ ግን በቲ ኣብ ልዕሊ ሶርያ ዝርከብ ዕላማታቱ ዝተኻየደ መጥቃዕቲ ቁጠውዑ ብምግላጽ ኣብ ዞባ ኢድሊብ ኣብ ልዕሊ ዝርከብ መደበራት ሰራዊት መንግስቲ ሶርያ ቅጽበታዊ ደብዳብ ከቢድ ብረት ከም ዘካየደ ይገልጽ ኣሎ ፕሬዚደንት ቱርኪ ጣይብ ኤርዶጋን ብ31 ጥሪ ኣብ ዝሃቦ መግለጺ ገስጋስ ሰራዊት መንግስቲ ሶርያ ኣብ ዞባ ኢድሊብ እንተዘይቋሪጹ ዳግማይ ወታደራዊ ስርሒት ከበግስ ምዃኑ ኣጠንቂቑሎ በዚ ድማ ኣብ መንጎ ቱርክን ሰራዊት ሶርያን ኩናት ከይውላዕ ዘስግእ ምዃኑ ምስቲ ዞባ ቅርበት ዘሎም ተንተንቲ ይሕብሩ ፕሬዚደንት ኢራቅ ባርሃም ሳሌሕ ብሰንኪ ህዝባዊ ተቃውሞታት ስልጣኑ ንዝገደፈ ቀዳማይ ሚኒስተር ነበር ዓድል ዓብዱልማህዲ ዝትክእ ሓድሽ ቀዳማይ ሚኒስተር መዚዙ ብሓደ ለካቲት ዝተመዘዘ ቀዳማይ ሚኒስተር ተውፊቅ ዓላዊ ኣብ ውሽጢ ሓደ ወርሒ ሓድሽ መንግስቲ ብምቋም ኣብቲ ሃገር ተኸሲቱ ንዘሎ ኩነታት ክህድእ ከቢድ ብድሆ ይጽበዮ ከም ዘሎ ተገሊጹ ይኹን እምበር ምምጻእ ሓድሽ ቀዳማይ ሚኒስተር ነቲ ብፍላይ ኣብ ከተማ ባቕዳድ ተፈጢሩ ዘሎ ህዝባዊ ናዕብን ዕግርግርን ኣብ ሓፂር እዋን ክህድኦ ከም ዘይክእል እዮም ናይ ቀረባ ተዓዘብቲ ዝሕብሩ ዘለው
እዚ ከምዚ እንከሎ ካብ ቀንዲ መራሕቲ ሃይማኖት ሃገር ዝኾነ ሙቅታዳ አልሳድር ተኸተልቱ ዘካይዶ ተቃውሞታት ደው አቢሎም ናብ መዓልታዊ ንጥፈታቶም ክምለሱ ከምኡን ማእከል ህዝባዊ ናዕብን ተቃውሞታትን ኮይኑ ዘሎ ከባቢታት ከተማ ባቅዳድን ካልኦት ከተማታትን ከንጽሁ ብክልተ ለካቲት ጸዊዑ ሙቅታዳ አልሳዳር ኣብ ጻውዒቱ ሰዓብቱ ምስ ዝቀውም ሓድሽ መንግስቲ ኣብ ምውሓስ ጸጥታን ምብርባር ተሰናኺሉ ዝቐነየ ንግዳዊ ምንቅስቃስን ክትተሓባበሩ ይጸዊዑ በአንጻሩ ግን ኣብቲ ዕለት ነቲ ሙቅታዳ አልሳዳር ዘቕረቦ ጻውዒት ዝቃወም ሰፊሕ ሰላማዊ ሰልፊ ከም ተኻየደ ተጋዊሑ ቀዳማይ ሚኒስተር ኢራቅ ነበር ዓድል ዓብዱልማህዲ ድሕሪ ዘጋጠሞ ሓያል ህዝባዊ ተቃውሞ ኣብ ወርሒ ሕዳር 2019 ካብ ስልጣን ክወርድ ከም ዝወሰነ ይፍለጥ ኣብ ኢራቅ ካብ ወርሒ ጥቅምቲ 2019 አንጻር መንግስቲ ብዝተወልዐ ናብ ናዕቢ ዝማዕበለ ህዝባዊ ተቃውሞታት ህይወት ልዕሊ 500 ሰባት ከም ዝጠፈ እዩ ዝግለጽ ጃፓን ናብ ዞባ ማእከላይ ምብራቅ ሓድሽ ኣሃዱ ሓይሊ ባሕሪ ከም ዝለኣኸት ሓቢራ ዕላማ እዚ ኣብ ማያት ዖማንን ከባቢኡን ዝንቀሳቐስ ሓድሽ ኣሃዱ ድሕነት መራኸቢ ንግዲ ጃፓን ንምውሓስ ምዃኑ ቀዳማይ ሚኒስተር ሽንዞ ኣበ ኣፍሊጡሎ 9 ሚታዊት እታዊ ነዳዲ ሃገሩ ብመስመር ማያት ዖማን ከም ዝኣቱ ዝገለጸ ቀዳማይ ሚኒስተር ኣበ መላኽ ናይዚ ሓድሽ ወታደራዊ ኣሃዱ ኣገዳስነቱ ልዑል ምዃኑ ኣረዲዩሎ ይኹን እምበር ገለ ወታደራውያን ተንተንቲ እቲ ኣሃዱ ኣብቲ ከባቢ ምስ ዝንቀሳቐስ ዘሎ ተመሳሳሊ ኣሃዱ ኣሜሪካ ንምፅምባር ዝዓለመ ምዃኑ ይእምቱ ኣለዉ ጃፓን ኣብ ዝሓለፈ ወርሒ እውን ኣብ ስላያዊ ምፅንፃን ዝነጥፋ ክልተ ነፈርቲ ውግእ ናብቲ ከባቢ ከም ዝለኣኸት ጸብጻባት የረድኡ እዚ ተረጋጋሚ ወታደራዊ ተልእኾታት ኣብቲ ዞባ ተኸሲትኑ ዘሎ ዘይርጉእ ኩነታት መሊሱ ከየጋድዶ ነቲ ከባቢ ብቐረባ ዝከታተሉ ወገናት ስጋቶም ይገልጹ ኣብዚ እዋን እዚ ኣብ መንጎ ኣሜሪካን ኢራንን ተኸሲቱ ብዘሎ ምትፍናን ኩነታት ዞባ ማእከላይ ምብራቅ እናኸረረ ከም ዝመፀ ይጥቀስ ኣብ ሃዋይ ሕብራት መንግስታት ኣሜሪካ ዝተተኽለ ብደረጃ ዓለም ዝነውሐ ምዃኑ ዝተገልጸ ቴሌስኮፕ ንስእሊ ጽፍሒ ፀሓይ ልዕሊ ዝኾነ ካልእ እዋን ኣቕሪቡ ከርኢ ብምኻሉ ኣብ መጽናዕቲ ፀሓያዊ ስርዓት ዝለዓለ ኣበርክቶ ከም ዝህልዎ ተገሊጹ እቲ ቴሌስኮፕ ኣቐዲሙ ዘይተነጸረ ክፋላት ፀሓይ ከነጽር ብምኻሉ ንፀሓይ ንምጽናዕ ከጋጥም ዝጸንሐ ብድሆታት ኣፋኺስዎ ከም ዘሎ እዮም ኪላታት ዝጠቕሱ ድሮክ ካብቲ ዝተለዓለ ስእሊ ኣገዳሲ ጂኦግራፊያዊ ሓበሬታ ከም ተረኽበ ዝገለጹ እቶም ኪላታት ተወሳኺ ሓበሬታ ንምርካብ ጻዕርታት ይካየድ ከም ዘሎ ሓቢሮም ፀሓያዊ ስርዓት ንምጽናዕ ክካየድ ዝጸንሐ መጽናዕትታት ኣገዳሲ ውፅኢት ክርከቦ እኳ እንተጸንሐ ብሰንኪ ሕፅረት ምዕቡል መሳርሒታት ክጎናደብ ምጽንሑ ግና ይግለጽ زي خبركم تحت هذا التين الساعة زي تدالو زينا مسنا دوا بزي تزازي ملهم استرخ مدباتنا